ካብ ስቱድዮ ዜና ኤሪ ቲቪ ዜናዊ መሰናዶና ንፍልም ኣሎና። ዝኸበርኩም ተዓዘብትና ከመይ ተምስዩ? ንመላእ ህዝቢ ኤርትራ ብሓፈሻ፣ ንምእመናን ክርስትና ድማ ብፍላይ ርሑስ በዓል ፋሲካ እናበልና፣ ንሎሚ ሰንበት 19 ሚያዝያ ዝተዳለወ ዜናታት ሒዘልኩም ቀሪበ ዘለኹ ሻም ተወልደ። ንምክትታልኩም ብኽብሪ እናዓደምኩ ብቐንድታቱ ፍልም። ዘለናዮ ፈታኒ እዋን ብልዑል ንቕሓትን ሓያል ስራሕን መኪትና ክንሰግሮ ግድነታዊ ሓላፍነት ምዃኑ ፕረዚደንት ኢሳያስ ገሊጹ። ኤርትራዊት ስድራ ቤት ኣብ መኸተ ሕማም ኮሮና ቫይረስ ዝውዕል 1 ሚልዮን ናቕፋ ኣበርኪታ። ኣብ ዝተፈላለዩ ዞባታት ጋሽ ባርካ ምሕጋዝ ጽጉማት ወገናት ብዝተወደበ መልክዑ ይቕጽል ኣሎ። ብደረጃ ዓለም ብኮሮና ቫይረስ ናይ ዝሞቱ ሰባት ቁጽሪ ናብ ልዕሊ 162,000 ዓሪጉ። ኣሜሪካ ንዕጡቓት ወገናት ሶርያ ገዚፍ ሎጂስቲካዊ ሓገዝ ከም ዝለኣኸት ተገሊጹ። ታሕተዋይ ባይቶ ፈረንሳ ብሰንኪ ኮሮና ቫይረስ ዝስዕብ ክሳራታት ንምቅላል 110 ቢልዮን ዩሮ ህጹጽ ባጀት ክስላዕ ወሲኑ። ፕረዚደንት ኢሳያስ ኣፈወርቂ ትማሊ 18 ሚያዝያ ናብ መላእ ህዝቢ ኤርትራ ኣብ ውሽጥን ወጻእን መልእኽቲ መኸተ ምምሕልላፉ ይዝከር። ብመልክዕ ጸብጻብ ዝተዳለወ ቀንዲ ትሕዝቶ ናይቲ መልእኽቲ ስዒቡ ክቐርብ እዩ። ዘለናዮ ፈታኒ እዋን ብልዑል ንቕሓትን ሓያል ስራሕን መኪትና ክንሰግሮ ግድነታዊ ሓላፍነት ምዃኑ ፕረዚደንት ኢሳያስ ኣፈወርቂ ገሊጹ። ፕረዚደንት ኢሳያስ ትማሊ 18 ሚያዝያ ናብ መላእ ህዝቢ ኤርትራ ኣብ ውሽጥን ወጻእን ኣብ ዘመሓላለፎ መልእኽቲ፣ ሕማም ኮሮና ቫይረስ ኣብ ዘመናዊ ታሪኽ ዓለም ብኹሉ መለክዒታት ዘይተገመተ ሃንደበታዊ ኲናት ምዃኑ ብምጥቃስ፣ ብዛዕባ መበቆሉን ኣመጻጽእኡን ኮነ ናበይ ክምዕብል ከም ዝኽእል ንፈልጦን ክንግምቶ ንኽእልን ስለ ዘየለ፣ ከም ኲናት ለበዳ፣ ክሳብቲ ለበዳ ብዘተኣማምን ዝበንን ብዘይካ ምርጋጥ ምሕያል ካልእ ሕርያ ከም ዘይብልና ኣስሚሩሉ። ማዕረ መኸተ ንኲናት ኮሮና፣ መኸተ ልምዓትና ዓጸፋ ኣሐይልና ክንሰርሕ ኢና ዝበለ ፕረዚደንት ኢሳያስ፣ ለበዳ ኮሮና ኣተኩሮና ክዘርግ፣ ከሰንፈናን ክመልከናን ስለ ዘይብሉ፣ ተታሒዝናዮም ዝጸናሕና ልምዓታዊ መደባት ብዓጸፋ ከነሕይሎም ክንሰርሕ ምዃንና ድሕሪ ምርግጋጽ፣ ክሳብ መወዳእታ 2020 ንክራማት ዘድሊ ምድላዋት፣ ምምካት ለበዳ ኣንበጣ፣ ሕርሻዊ ልምዓትን ምሕያል ናይ መስኖ ዓቕምናን፣ ምድራኽ ልምዓት ትሕተ ቅርጺ፣ ብቐንዱ ድማ ጽርግያታት፣ ምድንፋዕ መደባት ልምዓት ማይ፣ ምምሕያሽ ህዝባዊ መጓዓዝያን ኣገልግሎት ኤሌክትሪክን፣ ከምኡውን ምውሓስ ቀረብ መሰረታውያን ሃለኽቲ ዘጠቓልሉ ተታሒዞም ዘለዉ መደባት ምዃኖም ብዝርዝር ኣብሪሁ። ፕረዚደንት ኢሳያስ ኣስዒቡ፣ ኣብ 2021 እውን ኣብ ክንዲ ናይ ሕላፍ ሰዓት ጉያ ጉያ፣ ብንጹር ዝተገምገመን ዝተኸለሰን ፕሮግራማት ጉዕዞ መኸተ ልምዓት ክቕጽል ምዃኑ ብምንጻር፣ ምስ ዘይተርፍን ዘይሰማማዕን መኸተ ለበዳታትን መኸተ ልምዓትን ዝጠልበና ኣበርክቶ ብምልኣት ከነቕርብ እናዓየና፣ ምስ ዛጊት ተመስኪሩ ዘሎ ህዝባዊ ንቕሓትን ድልውነትን፣ ምስ ዓጸፋ ጉያ ሓይልታት ምክልኻልን ብምሉእ ምትእምማን ከም እንምርሽ ከም ዘየጠራጥር ኣነጺሩ። ኣብ መወዳእታ ፕረዚደንት ኢሳያስ፣ ኤርትራውያን ኣብ ወጻኢ ከም ወትሩ ንዘመስክርዎ ሱታፌ ብምምስጋን፣ ኪኖ ኮሮና ንዝሓሸ ዕድላት ክዳለዉ ብምዝኽኻር፣ ሰናይ ምንዮት፣ ርሑስ ፋሲካ፣ ብሩኽ ረመዳን ምስ ጥሉል ክራማት ተመንዩ። ከም መቐጸልታ ናይቲ ንመኸተ ኮቪድ-19 ዝግበር ዘሎ ወፈያታት፣ ኣብ ሽወደን እትነብር ኤርትራዊት ስድራ ቤት 1 ሚልዮን ናቕፋ ከተበርክት እንከላ፣ ኣብ ሊባኖስን ሱዳንን ከምኡውን ኣብ ዝተፈላለየ ከባቢታት ሃገር ዝነብሩ ዜጋታት ገንዘባውን ዓይነታውን ኣበርክቶኦም ይቕጽሉ ኣለዉ። ንዝተወሃሃደ ጸብጻብ ሳምሶም ሃይለ እዩ ከቕርቦ። ኣቶ ዘሙይ ተኽሉ ምስ በዓልቲ ቤቶም ወይዘሮ ውባ ህብተየስ ካብ ሽወደን ንመሰሰኒ ማዕከን መኸተ ኮቪድ-19 ዝውዕል 1 ሚልዮን ናቕፋ ከም ዘበርከቱ ዕለታዊ ጸብጻብ ሚኒስትሪ ጥዕና ሓቢሩ። ብዘይካዚ ኣብ ዝተፈላለየ ከባቢታት ሃገር ዝነብሩ ብርክት ዝበሉ ውልቀ ዜጋታት ብስሞምን ስም ስድራ ቤታቶምን ዘዋጽእዎ ካብ 3,000 ክሳብ 625,000 ናቕፋን 154 ዶላርን፣ ከምኡውን ትካል ዕንጸይትን ፈሓምን ጽገሬዳ ሃይለ፣ ኩባንያ መዲና፣ ቤት መግቢ ኣደን ብሕታዊ ትካል ሜትኮን ነፍሲ ወከፎም ዘወፈይዎ ሓ5,000 ናቕፋ ኣብ ሃገራዊ ባንክ ኣብ ዝተኸፍተ ሕሳብ መኸተ ቫይረስ ኮሮና ኣታዊ ኮይኑ ኣሎ። እዚ ከምዚ ኢሉ እንከሎ፣ ኣብ በይሩት ሊባኖስ ዝነብሩ ዜጋታት 6,532 ዶላር ኣሜሪካ ንተመሳሳሊ ዕላማ ኣበርኪቶም ኣለዉ። ኤርትራውያን ነበርቲ ሪፓብሊክ ሱዳን እውን ወፈያታቶም ብምቕጻል፣ ኣብ ፖርት ሱዳን ዝቕመጡ ፍርቂ ሚልዮን ጅኔ፣ ማሕበረ ኮምን ነበርትን ከሰላ 300,000 ጅኔ፣ ኣባላት ቤት ጽሕፈት ኤምባሲ 1,026,000 ጅኔ፣ ነበርቲ ገዳርፍ 50,000 ጅኔ፣ ማሕበረ ኮም ካርቱም 50,000 ጅኔ፣ ኣብያተ ክርስቲያን ቅዱስ ሚካኤልን ኣቡነ ኣረጋውን ካርቱም 30,000 ጅኔ፣ ኣባላት መንእሰያት ህግደፍ 1,850 ዶላር፣ ብርክት ዝበሉ ውልቀ ዜጋታት ነበርቲ ካርቱም ድማ 1,200,000 ጅኔን 6,500 ዶላርን ኣወፍዮም ኣለዉ። ኣብ ሱዳን ዝነብሩ ዜጋታት ብጠቕላላ 3,297,920 ጅኔ ሱዳንን 10,050 ዶላርን ንመሰሰኒ ማዕከን ኮቪድ-19 ኣበርኪቶም ኣለዉ። ብኻልእ ወገን፣ ኣብ ዞባ ማእከል ህዝቢ ንኡስ ዞባ ኣኽርያ ኣብ ምምሕዳሩ ንዝርከቡ ኣስታት 358 ጽጉማት ወገናት ደጊፉ። እቲ ዝተዋህበ ሓገዝ 90,000 ናቕፋ ዝግመት ብዓይነትን ገንዘብን ካብ ህዝቢ ዝተዋጽአ፣ ከምኡ እውን ኣብቲ ምምሕዳር ዝነጥፋ ሓሙሽተ ትካላት ፎርኖ ዘዋጽኦ 36,000 ናቕፋ የጠቓልል። ኣብ ዞባ ጋሽ ባርካ እውን ብደረጃ ሃገር ጸኒዑ ብዘሎ ግዝያዊ መምርሒታት ብኣሉታ ንዝተጸልዉ ጽጉማት ወገናት ናይ ምሕጋዝ መደብ ብዝተወደበ መልክዕ ይቕጽል ኣሎ። ወኪል ኤሪና ኣካል መብራህቱ ንዝለኣኾ ጸብጻብ ኣዜብ ብርሃነ ከተቕርቦ እያ። ኣብ ዞባ ጋሽ ባርካ ነበርቲ ዝተፈላለያ ንኡስ ዞባታት ንመሰሰኒ ማዕከን መኸተ ሕማም ኮሮና ቫይረስ፣ ከምኡ እውን ንምክልኻል እቲ ሕማም ዝወጸ ግዝያዊ መምርሒታት ብኣሉታ ዝጸልዎም፣ ብዕለታዊ ሽቕለት መነባብሮኦም ዝመርሑ ዝነበሩ ወገናት ደገፍ ይገብሩ ኣለዉ። በዚ መሰረት ነበርቲ 19 ምምሕዳር ከባቢ ንኡስ ዞባ ሞልቅን ኣብቲ ንኡስ ዞባ ንዝነጥፉ ትካላት ወሃብቲ ኣገልግሎትን 450,000 ናቕፋ ከም ዘወፈዩ ካብ ምምሕዳር እቲ ንኡስ ዞባ ዝተረኸበ ሓበሬታ ኣፍሊጡ። እቲ ኣበርክቶ ነበርቲ ምምሕዳራት ከባቢ ገዛ ቀላቲ 4,800 ናቕፋ፣ ዓዲ ኣጓልዕ 7,540 ናቕፋ፣ ሓድሽ ዓዲ 10,140 ናቕፋ፣ ዓዲ ጸጸር 12,240 ናቕፋ፣ ማይ ኣፋልስ 8,740 ናቕፋ፣ ደንበ ክሳድ 11,420 ናቕፋ፣ ደራቡሽ 7,720 ናቕፋ፣ ጎናይ ሳግላ 6,140 ናቕፋ፣ ጀጃሕ 5,120 ናቕፋ፣ ኣፈንተራ 13,000 ናቕፋ፣ ደንበ ጤረር 10,940 ናቕፋ፣ ፎውሊና 10,000 ናቕፋ፣ ሞልቂ 16,000 ናቕፋ፣ ትኹል 10,040 ናቕፋ፣ ዓዲ ኳኻት 10,920 ናቕፋ፣ ኣይተዓብር 10,760 ናቕፋ፣ እንዳባ ስምኦን 11,080 ናቕፋ፣ ዓዲ ምሕረት 12,000 ናቕፋ፣ ዓዲ ገሚዓ 10,130 ናቕፋ፣ ኣብቲ ንኡስ ዞባ ዝነጥፉ ትካላት ወሃብቲ ኣገልግሎት ድማ 261,190 ናቕፋ ዘወፈይዎ እዩ። ኣብ ከተማ ኣቑርደት ድማ ዝተፈላለዩ ውልቀ ሰባት፣ ትካላትን ማሕበራትን ነፍሲ ወከፎም ካብ 1,000 ክሳብ 10,000 ናቕፋ ከወፍዩ እንከለዉ፣ ማሕበር ኣፍረይቲ ኣሕምልትን ፍረታትን ኣቑርደት 50,000 ናቕፋ፣ ማሕበራት ኣፍረይቲ ጸባ ኢንገርነን ዓደርደን ድጌን ነፍሲ ወከፍ 10,000 ናቕፋ፣ ወናኒ ሆቴል ሶቪያ 10,000 ናቕፋ፣ ትካል መፍረ ሕብስቲ ኣቑርደት 6,000 ናቕፋ፣ ብድምር 229,000 ናቕፋ ተበርኪቱ። ምስዚ ብዝተኣሳሰር ብዝተኣሳሰር ድማ ነበርቲ፣ ሰብ ትካላትን ካልኦት ኣካላትን ኣብ ከተማ ባረንቱ ምምሕዳር ቢያር ንዝርከቡ 130 ጽጉማት ወገናት ናይ እኽሊ ደገፍ ከም ዝገበሩ ኣመሓዳሪ እቲ ምምሕዳር ከባቢ ሓቢሩ። ኣብ ንኡስ ዞባ ድገ ድማ ተቐማጦ ምምሕዳራት ከባቢ ሓሻኺቶን ኬሮን ንጽጉማት ስድራ ቤታት ተመሳሳሊ ናይ እኽሊ ሓገዝ ክገብሩ ከለዉ፣ ሓደ ገባሪ ሰናይ ነባሪ ከተማ ኣቑርደት ድማ ብዘይካቲ ንምስሳን ማዕከን መኸተ ሕማም ኮሮና ዘወፈዮ 10,000 ናቕፋ ን30 ጽጉማት እኽልን ሽኮርን ዘጠቓልል ሓገዝ ከም ዝገበረ እቲ ዝበጽሐና ሓበሬታ ኣፍሊጡ። ኣብ ዞባ ደቡብ ከተማ ደቀምሓረ ብምትሕብባር ምምሕዳር ቤት ጽሕፈት ንኡስ ዞባን ፕሮጀክት ዓዲ ሃሎ ቁጽሪ 4ን ኣዝዩ ተበላሽዩ ዝነበረ 5 ኪሎ ሜተር ጽርግያ ብሓገዝ ዓበይቲ ማሽነሪ ብምሩጽ ሓመድ ተጸጊኑ። ነቲ ስራሕ ዝመርሐ ኢንጂነር ዘርኢት ተስፋገርግሽ፣ ምጽጋን እቲ ጽርግያ ማሕበራውን ቁጠባውን ኣገዳስነት ከም ዘለዎ ሓቢሩ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ብደረጃ ዓለም ብሕማም ኮሮና ቫይረስ ናይ ዝሞቱ ሰባት ቁጽሪ ናብ ልዕሊ 162,000 ከም ዝዓረገ ጥዕናዊ ጸብጻባት ሓቢሮም። በቲ ሕማም ናይ ዝተለኽፉ ልዕሊ 2.3 ሚልዮን ደይቡ ከም ዘሎ ዝገለጹ እቶም ጸብጻባት፣ ኣሜሪካ ብመጠን ሞትን መልከፍትን ኣብ ቀዳማይ ደረጃ ምህላዋ የረድኡ። መዓልታዊ ብገምጋም ኣስታት 2,500 መጠን ሞት ክምዝገበላ ኣብ ዝጸንሐት ኣሜሪካ፣ ብጠቕላላ ልዕሊ 39,000 ሰባት ክሞቱ እንከለዉ፣ ኣስታት 740,000 ድማ ተለኺፎም ኣለዉ። ካብቶም ዝተለኽፉ ውሑዳት ጥራይ ከም ዝሓወዩ ይግለጽ ብምህላዉ፣ ቁጽሪ ምዉታት ብተዓጻጻፊ ክዛይድ ከም ዝኽእል እዮም ክኢላታት ጥዕና ዝእምቱ ዘለዉ። ኣብ ኣህጉር ኤውሮጳ ብሕማም ኮሮና ቫይረስ ሕልፊ ካልኦት ተሃስያ ኣብ ዘላ ኢጣልያ፣ ጠቕላላ ናይ ዝሞቱ ሰባት ቁጽሪ ልዕሊ 23,000፣ ዝተለኽፉ ድማ ኣስታት 176,000 በጺሑ ከም ዘሎ ተገሊጹ። ይኹን እምበር፣ ኣብታ ሃገር መጠን ሞትን መልከፍትን ብኸፊል እናጎደለ ይመጽእ ከም ዘሎ ጸብጻባት ጥዕና ኤውሮጳ የነጽሩ። ኣብቲ ኣህጉር ብመጠን መልከፍቲ ኣብ ቀዳማይ ተርታ ተሰሪዓ ኣብ ዘላ ስጳኛ፣ ቁጽሪ ናይ ዝሞቱ ናብ ልዕሊ 20,000፣ ናይ ዝተለኽፉ ድማ ናብ ኣስታት 196,000 ዓሪዱ ኣሎ። እዚ ከምዚ ኢሉ እንከሎ፣ ልዕሊ 143,000 ተለኺፎማ ዘለዉ ጀርመን፣ ልዕሊ 4,500 መጠን ሞት ጥራይ ክምዝገባ ብምኽኣሉ፣ ካብ ሓያሎ ወገናት ኣድናቖት ረኺባ ኣላ። ኣብታ ሃገር ልዕሊ ፍርቂ ካብቶም ዝሓመሙ ከም ዝሓወዩ ጸብጻባት ጥዕና የረድኡ። ብኻልእ ወገን፣ መዓልታዊ ልዕሊ 800 መጠን ሞት ክምዝገበላ ኣብ ዝቐነየ ብሪጣንያ፣ ጠቕላላ በቲ ሕማም ናይ ዝሞቱ ሰባት ቁጽሪ ልዕሊ 16,000 በጺሑ ኣሎ። ኣብ ዞባ ማእከላይ ምብራቕ በቲ ቫይረስ ኣዝያ ዝተሃስየት ኢራን፣ ልዕሊ 82,000 መልከፍትን ልዕሊ 5,000 ሞትን ተመዝጊብዋ ኣሎ። ብኻልእ ወገን፣ ኣብ ኣህጉር ኣፍሪቃ ብተዛማዲ መስሕብ በጻሕቲ ዝኾና ሃገራት ሰሜናዊ ኣፍሪቃ፣ ማለት ኣልጄርያ፣ ግብጺ፣ ሞሮኮን ቱኒዝያን፣ በቲ ሕማም ዝያዳ ዝተጠቕዓ ኮይነን ኣለዋ። ኣሜሪካ ብሰሜናዊ ሸነኽ ሶርያ ዓስኪሮም ናብ ዘለዉ ዕጡቓት ወገናት ገዚፍ ሎጂስቲካዊ ሓገዝ ከም ዝለኣኸት ካብቲ ከባቢ ዝተፈነወ ዜና ኣረዲኡ። ብመሰረት ሓበሬታ፣ ትማሊ 18 ሚያዝያ ነቲ ሓገዝ ዝጸዓና ኣስታት 50 ዓበይቲ መካይን ኣሜሪካ ናብቲ ከባቢ ከም ዝኣተዋ ተፈሊጡ። እዚ ዝግለጽ ዘሎ፣ ሰራዊት መንግስቲ ሶርያ ኣንጻር ዕጡቓት ወገናት እወታዊ ገስጋስ የመዝግብ ከም ዘሎ ኣብ ዝቃልሓሉ ዘሎ እዋን እዩ። በዚ ድማ ኣሜሪካ ትገብሮ ዘላ ደገፍ ነቶም ዕጡቓት ብምትርናዕ ንቅልውላው ሶርያ ከናውሖ ከም ዝኽእል ነቲ ኩነታት ብቐረባ ዝከታተሉ ወገናት ይእምቱ። ሶርያውያን ኣንጻር ህላወ ግዳማዊ ሰራዊት ዘካይድዎ ተቓውሞታት ይሕይል እኳ እንተሎ፣ ብኣንጻሩ ኣሜሪካ ህላወ ኣብ ሶርያ ንምውሓስ ትሰርሕ ከም ዘላ እዩ ዝግለጽ። ኣብ ወርሒ ጥቅምቲ 2019 ሰራዊታ ካብ ሶርያ ከም ዝሰሓበት እትገልጽ ኣሜሪካ፣ ዒላታት ነዳዲ ሶርያ ንምሕላው ልዕሊ 500 ወተሃደራት ከም ዘትረፈት ኣይርሳዕን። ይኹን እምበር፣ ተወሰኽቲ ሰራዊትን ኣጽዋርን ናብታ ሃገር ትልእኽ ብምህላዋ፣ ጠቕሊላ ናይ ምስሓብ መደብ ከም ዘይብላ ወተሃደራውያን ተንተንቲ ይሕብሩ። እዚ ከምዚ ኢሉ እንከሎ፣ ኣንጻር ዕጡቓት ወገናት ሶርያ ከተካይዶ ንዝጸንሐት ወተሃደራዊ ንጥፈታት ከም እተሐይሎ ትገልጽ ዘላ ቱርኪ፣ ኣብዚ ሳልስቲ እዚ ናብ ሰሜናዊ ሸነኽ ሶርያ ተወሳኺ ሰራዊት ከም ዝለኣኸት ይግለጽ ኣሎ። ሃገራት ምዕራብ ረብሓታተን ንምውሓስ ኣብ ሶርያ ዝገብርኦ ዘለዋ ምትእትታው፣ ንኩነታት እታ ሃገር መመሊሱ የኽርሮ ከም ዘሎ ናይ ቀረባ ተዓዘብቲ ይጠቕሱ። ታሕተዋይ ባይቶ ፈረንሳ ብሰንኪ ኮሮና ቫይረስ ዝስዕብ ክሳራታት ንምቅላል 110 ቢልዮን ዩሮ ህጹጽ ባጀት ክስላዕ ወሲኑ። ዝዓበየ ክፋል እቲ ባጀት ስራሕ ኣቋሪጸን ንዘለዋ ትካላትን ኩባንያታትን ኣብ ስራሕ ተጸሚዶም ንዘለዉ ክኢላታት ጥዕና፣ ከምኡውን ጸኒዑ ብዘሎ እገዳታት ቁጠባዊ ኩነታተን ዝተሃስያ ስድራ ቤታት ክወሃብ ምዃኑ ሰብ መዚ ፈረንሳ ሓቢሮም ኣለዉ። ላዕለዋይ ባይቶ ፈረንሳ ዝመጽእ ሰሙን ነቲ ባጀት ከጽድቖ ትጽቢት ከም ዝግበር እዩ ዝግለጽ ዘሎ። መንግስቲ ፈረንሳ ሳዕቤናት ኮሮና ቫይረስ ንምጉዳል ዝዓለመ ባጀት ክስልዕ እዚ ንኻልኣይ ግዜ ምዃኑ ዝሕብሩ ጸብጻባት፣ ኣቐዲሙ 45 ቢልዮን ዩሮ ከም ዝሰልዐ የረድኡ። ኣብታ ሃገር ካብ መፋርቕ ዝሓለፈ ወርሒ መጋቢት ዝተኣወጀ ካብ ገዛ ናይ ዘይምውጻእ ኣዋጅ ክሳብ 11 ግንቦት ተናዊሑ ብምህላዉ፣ ማሕበረ ቁጠባዊ ጸገማት ብተዓጻጻፊ ክዛይድ ከም ዝኽእል እዩ ዝእመት ዘሎ። ኣብ ፈረንሳ ብኮሮና ቫይረስ ናይ ዝሞቱ ሰባት ቁጽሪ ናብ ልዕሊ 19,000፣ ናይ ዝተለኽፉ ድማ ናብ ልዕሊ 150,000 ደይቡ ከም ዘሎ ይግለጽ። ንሎሚ ሰንበት 19 ሚያዝያ ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ብኽብሪ ዕድም። ርሑስ በዓል ፋሲካ።